الاسم، ሽምኪ መን? ረወይነ። ረወይነ መን? ረወይነ ተወልደ። طيب፣ ክንደይ ዕድመኺ? 47። 47። እሺ፣ القبيلة ናትኪ እንታይ እዩ? ኤርትራዊት። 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 ትግርኛ ማለት እዩ? ትግርኛ። ኦኬ። طيب፣ ክንደይ ጌርኪ ኣብዚ معسكر ካምፕ? ኣብዚ? ካብኡ ተወሊድኪ ማለት እዩ? ንሕና ድሕሪ ተወሊድና ኣብ ርኽብ ዓቢና። ኦኬ፣ ተማም። ኣወዳት ቆልዑት የብልክን? የብልን። የብልክን። ተመርዒኽን ነይርክን፣ እሺ? ተመርዕየ፣ ስለ ዘይወለድኩ ተፋቲሐ። معليش። طيب፣ ሕጂ እንታይ እንታይ እሞ ትሰርሒ? ስራሕ ኣለኪ? ስራሕ የብልናን ወላሂ። የብልክን? እሞ لو لقيت شغل كيف؟ يعني مثلًا خياطة كده، حاجة زي دي مثلًا. زول قدم لك حاجة مثلًا إنه تستفيدي منها، تقبلي أنت كده؟ إن شاء الله، عندك استعداد؟ ربنا يوفق بس. أيوة. يعني عندك استعداد إنه تشتغلي، تعتمدي على نفسك، مش كده؟ إن شاء الله. طيب، كيف تقضي وقتك هنا في المعسكر مثلًا أنت؟ يعني الوقت حقك تقضيه كيف في المعسكر؟ والله ما في شغل هنا، زي قاعد تشوفني من بيتنا لبيتنا بس. ونسة؟ بس. يا سلام. طيب، تفتكري إنه المرأة هنا في المعسكر ممكن تشتغل لو لقت شغل؟ يعني كان لقيت شغل؟ أيوة. بشتغل، أي. يعني أنت أو غيرك كله بيشتغلوا، مش كده؟ بشتغل. إذا، تمام، كويس. طيب، عندك مهارة، مهارة ማለት هواية عندك مثلًا بتاع حاجة؟ كيف هواية؟ يعني تعرفي خياطة مثلًا؟ ርኬሞ? أيوة. ርኬሞ ተማሂርና ነርና ቀደም ዳይሲስ። ቀደም ተማሂርኪ ነይርኪ? ما شاء الله. تمام والله. والزراعة وكده ما عندك؟ لا، لا، لا. أنا عندي السكر ده ما بمسك لكم صراحة. لكن بس خياطة وكده كويس معك. أنا خليتها كده، معلش. لو لقيتي ماكينة، لو لقيتي حاجة زي دي ممكن تخيطي مالتي، مش كده؟ كويس، تمام. شكرًا لك الأخت رويني. نشكرك جدًا جدًا. ሓባይብና፣ ሰሙንኩም ጽቡቕ ኣሕሊፍኩሞ ክትኮኑ ተስፋ እንዳገበርኩ፣ ንሎሚ ኸኣ ዝተፈለየ ጋሻ፣ ዝተፈለየ ኣርእስቲ፣ ዝተፈለየ ዛንታ፣ ዝተፈለየ ዕላል፣ ኣእምሮ ዘይወለዶ፣ ልቢ ዘይፈጠሮ፣ ግን ተግባር ዘሰነዮ ትሰርሕ ሓፍትና ረጃእ ያሲን ምሳይ ኣላ። ረጃእ ሓፍተይ፣ ዕድሜና ኣኽቢርኪ ኣብዚ ብምምጻእኺ፣ ብሽመይን ብሽም ተዓዘብቲ ናይ ኣርቲቭን ከምኡውን ማናጀርናን ዓምናን ቲጄ ካሜራማን ወዲ ማርኮን ብልቢ እየ ዘመስግነኪ። ኣሜን። ከመይ ኣለኺ? ኣልሓምዱሊላህ፣ ከመይ ኣለኹም ንስኻትኩም? ንሕና ጽቡቕ ኣለና፣ ኣልሓምዱሊላህ። መብዛሕትኡ ግዜ ኣብዚ ኣጋይሽ ከምጽእ ከለኹ ብጣዕሚ ኣብቲ ስነ ጥበብ ዝነጥፉ ሰባት እዮም። ኣብቲ ስነ ጥበብ ክነጥፉ ከለዉ ከዓ ሞር ብዙሕ ሌላ ርክብን ዘለና። ኣጋጣሚ ኣነ ንስኽን ግን ሓጺር እዩ ሌላና። ያ። ኣነ ንኽፈልጠኪ፣ እቶም ዝሰምዑ ንኽፈልጡኺ፣ መን እያ ረጃእ? ንገርኒ እስከ። ያ፣ ኣነ ረጃእ ያሲን ኣበራ እበሃል። ኣብ ኖርወይ ዳርጋ፣ ያ፣ 30 ዓመት ቀሪቡ ኣሎ፣ 28 ዓመት ተቐሚጠ ኣለኹ። ንእሽተይ ከለኹ እየ መፅየ ኖርወይ፣ ግን ኣብዚ ዓዲ ተማሂረ፣ ነርስ ተማሂረ። ሕጂ ኸኣ እንታይ ዝበሃል፣ ማስተር ኣብ ሊደርሺፕ ወስድ ኣለኹ። ብደይ ከምኡ ኸኣ እንታይ ዝበሃል፣ ነርስስ ፎር ሬፊጂስ፣ ኣነ ምስ ሓፍተይ ኣበባ ትበሃል፣ ኣበባ ያሲን፣ ፋውንድ ጌርናያ። ኣይትሓዙለይ ትግርኛ ናተይ። ብጣዕሚ ጽቡቕ ኢኺ ትዛረቢ፣ ብዛዕባ እሱ ክንዛረብ ኢና፣ ግን ቁሩብ መላለየ ክኾነና። ያ። ኣጋጣሚ ሽምኪ፣ ሽም ኣቦኺ፣ ሽም ኣቦሓጎኺ ምስ ጸዋዕኺ ዝፈልጦ ሽም ኮይኑ፣ እንዳ በዓል እንዳበይ ኣቦና እንዳበይ በራያ። ያ፣ ዶክተር ያሲን ኣበራ በሃል ኣቦያ። ዝበዝሐ ሰብ ኣብ ታሪኽ ናይ ኤርትራ ኣዝዮም ጉኑን ዝኾነ ስም ዘለዎም፣ ንኤርትራ ከም ሃገር፣ ነቲ ህዝቢ ከም ኤርትራዊ ኣበይ ኣበራ ኣቦና ኣባሓጎና ጽቡቕ ዝገበሩ እዮም። ከምኡ እውን ኣዝየ ዝፈትዎን ዘኽብሮን ኣያይ ጀላል ያሲን፣ ብጣዕሚ ዝፈትዎ። በዚ ኣጋጣሚ ከማን ኣዝየ ዘድንቐካ ሓቢቢ፣ ነዚ ብዚ ዘለኹ ናይ ስደት ግዜ ህይወተይ ናብዚ ንኽበጽሕ ስለ ዝሓገዘኒ ካብ ዘኽብሮም እየ። ያ። ኣይፈለጥኩን ነይረ። እስከ ንእሽተይ የዕልልኒ፣ ከመይ እዩ ማለት ኣብዚ ስደት ብቆልዓኺ መጺኺ ክትዓብዪ እንከለኺ እንታይ ዓይነት ነቲ ግዜ እቲ ንሕና መጺና እንዲና ግን ዓብየ እየ መጺአ ኣነ። እቲ ግዜ እውን ዝተፈለየ ስለ ዝኾነ። ንሕና ክንመጽእ ከለናስ ብዙሓት ኤርትራውያን ኣይነበሩን ኣብዚ ዓዲ። ጀነራል ሓወይን ካብቶም መጀመርታ ዝመጹ ኣብዚ ዓዲ እዩ። ምስ ሓወይ ኢና ንቕመጥ ኢና ምስ ስድርኡ ኣብዚ ክንመጽእ ከለና፣ ኣብቲ ቦታ ንቕመጦ ነበርና፣ ወጻእተኛታት ብዙሓት ኣይነበሩን። ሶ፣ ሓድሽ ነይሩ። ኣነን ማማን ኢና መጺና ባባ ምስ ሞተ። ያ፣ ኣብ እንታይ ዝበሃል፣ ኣብቲ ናይ ሰከንደሪ ስኩል፣ ኡንግዶምስኮለ፣ ባርንስኮለ ዝበሃል። ኣብኡ ኣብዚ ዓዲ ከይደ። ሻድሻይ ክፍሊ ወዲአ እየ መፂአ ካብ ኣስመራ። ኣብ ኣስመራ ከኣ ስኮላ ዓረብ እየ ከይደ። ኣብ ጃልያ? ኣብ ጃልያ ጀሚረ ከይድ ነይረ እያ። ምስ መፀኹ ኣብዚ፣ ቀልጢፍካ እንታይ ዝበሃል ቋንቋ ትመሃር፣ መሓዙት ክትረክብ ትፍትን። ግን ትግርኛ ኣይረሳዕኩዎን፣ ምንታይ ኣብ ገዛ ብትግርኛ ኢና ንዛረብ ነርና። ሶ ሓደ ሓደ እቲ ናይ ምዕባይ ቋንቋ ይጠፍኣካ ቁሩብተይ እምበር፣ ኣይ ጽቡቕ ዛረብ ኣብ ገዛ። ዓይኒ ጠፊእኒ ዘሎ። ናትኪ ጽሩይ ትግርኛ። ያ። እንታይ ክብለኪ ደልየ፣ እንታይ ክፈልጥ ደልየ? ማለት ኣነ ሕጂ ቅድሚ 12 ዓመት እየ መፅየ፣ ግን ኩሉ ኤርትራዊ እዩ ነይሩ። ካብኡ ናብኡ ከዓ ሕጂ ኩሉ ሓደ ኮይኑ፣ ኩሉ እዚ ኢንተርነት በልዮ ሶሻል ሜድያ ኣሎ። ሕጂ ክስእሎ ከለኹ ሲ፣ ቅድሚ 30 ዓመት እሞ ሻድሻይ ክፍሊ ተማሃሪት ኮንኪ መፂኺ ሲ፣ ከመይ ተቐባቢልክዮ እዚ ዓዲ? ማለት ከመይ ክኢልክዮ? It's like እንታይ ዝበሃል፣ ኣብ ካልእ ዓለም ኢኻ ትመጽእ ኣለኻ፣ ካልእ ፕላኔት ኢኻ ትመጽእ። ምሽ ክትመጽእ ከለኻ ኣብዚ፣ ያ፣ ትሪኦም ኢኻ ጸዓዱ ሰባት ኣብ ዓድና፣ በስ ከም ኣብዚ ክትመጽእ ኣይኮንካን። ኣብዚ ምስ መጻኻ እቲ ህይወት ካልእ ዓይነት እዩ። ኣብ ስኮላ እቲ ሆምወርክ ምግባር፣ እቲ መምህር ከመይ ይግድደካ ኣብ ኣስመራ፣ ኣብዚ ዓዲ ፍሪ ምዃንካ፣ እሱታት ነይሩ። ግን ቀልጢፈ ቋንቋ ተማሂረ። ንምንታይ ኣብ ገዛና ምንባብ መጽሓፍ የለን፣ ዘረባ ካልእ። ጀነራል ሓወይ እንድሕር መጽሓፍ ኣምጺልካ ተንብቦ ኣለካ፣ እንታይ ዝበሃል፣ ኣብ ገዛና መጽሓፍ ብዙሕ ኢና ንብብ ነርና። So ኣብ within 1 year ቋንቋ ተማሂረ፣ ደሓይ እንዳተመሓየሽኩ ከይደ። እተን መጀመርታ 2 ዓመት ኣብ ናይ ወጻእተኛታት ክላስ፣ ዓመትን ፈረቓን ገለ ኣብ ናይ ወጻእተኛታት ክላስ ከይደ፣ ዳሕራይ ኣብ ኖርማል ክላስ ኣትየ። ድሕሪኡ ኣብ ሃይ ስኩል ምስ ጀመርኩ፣ ኣብ ኖርማል ክላስ ኣትየ ማለት እዩ። ሶ ኣብ ገዛና ነጥቢ እንድሕር ጽቡቕ የምጽኻ፣ እንታይ ዝበሃል? ጸገም ኣሎ። ያ፣ ግን ናተይ ኢንስፒሬሽን እዩ ጀላል ማለት፣ መጽሓፍቶም ነንብብ ኣለና ኩሉ ግዜ። ቋንቋ ትኽእል ኣለኪ። ሶ ብኸምኡ ሓይለ ማለት ኣብ ኖሽክ ግድሽ፣ እዋ፣ ሓጊዙኒ ኣብ ኖሽክ፣ ኣብ ኢንግሊሽ። ደሓ ዓረብ ናተይን ትግርኛ ናተይን ከኣ እንዳደኸመ ከይዱ ስለ ዘይጥቀመሉ እምበር፣ ያ። ድሕሪኡ ቀልጢፈ ንሰብኣየ ተራኺበ፣ ጓል 19 ዓመት ከለኹ እየ ተመርዒና። ያ። ሶ ሎማዓንቲ ናይ ወደይ ዓመት እዩ፣ 20 ዓመት ገይሩ ሎማዓንቲ። ያ። እንታይ ዝብል፣ ርሑስ ልደት። ያ። ታክ፣ thank you። ወዲ 20 ዓመት ኣለኪ እዚኣ ወዲ 20 ዓመት ኣለኒ። Thank you። ኩሉ እዩ ኢኹም ተዓዊትኩም፣ ማሻኣላ። ኣልሓምዱሊላህ፣ ያ፣ ያ። ብዙሕ ግዜ ከምዚ ኣይርከብን እዩ ኣብ ሰብ፣ ምሽ? ከምዚ ጸጋታት። ኣብ ስደት መጺኻ ነዊሕ ግዜ ክትከይድ ኣለካ፣ ናብ ትምህርቲ፣ ናብ ስራሕ። ያ። ብድሕሪኡ ሓዳር ትገብር ደንጒኻ፣ ከምኡ እዩ፣ ኖ? ያ፣ ናትኪ ግን ኩሉ ኣልሓምዱሊላህ፣ ዕድል ገይረ፣ ማማ ምሳይ ነይራ፣ ምሽ ሓወይ ኣሎ፣ ክልቲኦም ኣሕዋተይ ምሳይ ኣለዉ። እቲ ሓወይ ዝሞተ ከማን ሳልሳይ ምሳና ነይሮም፣ ሶ ንዓይ ኣቢሎምኒ፣ ሓልዮምኒ፣ ንምንታይ ንእሽተይ ስለ ነበርኩ። ሶ ኩሉ ነገራት ኣብ ቅድሚያ ኣቐሚጦሞ፣ ምሽ? እሞ ኣብ ሓዳር ሲ ገሪምኒ እንዲ። እስኺ ሲ ንእሽተይ ኢኺ፣ ኖ? ያ። ስለዚ ሲ 20 ዓመት ኣብ ሓዳር ጌርኪ ማለት እዩ። ያ፣ 22 ዓመት ገይረ 22 ዓመት። ያ። ሎሚ ብዙሕ ኣይትሰምዕን ኢኻ ከምኡ። ናይ፣ እቲ ዳይም፣ እሞ ኸዓ ብግልባጡ፣ ንምንታይ ከምኡ ዝብል ዘለኹ፣ ስለ ዝግረም ዘለኹ እየ ቁርፅ ቁርፅ ዘብለኪ ዘለኹ። ሕጂ ሰብ 20 ዓመት ገለ ወይ 10 ዓመት፣ 5 ዓመት ክገብር ዝግብኦ ማለት ሲ ኣብ ካልቸሩ እዩ ዝነብር፣ ያ። ኣብ ዲኑ፣ ኣብ ሃይማኖቱ፣ ኣብ እምነቱ፣ ኣብ ኩሉ ይነብር። ኣብዚ ግዜ እዚ ብዙሕ ከም ትፈልጢ ኢኺ። ያ። ሽዑ ኢኻ ክትፈላለ ወይ ምሽ ሓቂ? ያ፣ ያ፣ ያ። ሕጂ ነዚ ከመይ ጌርኪ ባላንስ ጌርኪ ነዚ ኩሉ እስከ? እንታይ ዝበሃል፣ ኣብ ሓዳር ፍቕሪ ክህሉ ኣለዎ፣ ሪስፔክት ክህሉ ኣለዎ። ድሓይ ኣልሓምዱሊላህ ኣደይ ጥቓይ ኣላ ኩሉ ግዜ ትመኽረኒ እያ፣ ምሽ? ኣነ ላዕሊ ክበጽሕ ከለኹ እሱ ታሕቲ ኸይድ፣ ኣነ ታሕቲ ክኸይድ ከለኹ ንሱ ላዕሊ ኸይድ። እሱ እንታይ ዝበሃል፣ it's a balance። It's እንታይ ዝበሃል፣ ናይ መዓልታዊ ውግእ እዩ። ኩሉ እንታይ ዝበሃል፣ ኣብ ኖርዌጅያን እንታይ ኣሎ መሰል እንታይ ይብሉ፣ ሳዕስዒት ኣብ ፊዮሪ ይኮነን ህይወት። ግን እንታይ ዝበሃል፣ እሱ ስሕብ፣ ኣነ ስሕብ። ኣልሓምዱሊላህ፣ ጽቡቕ ከይዶ። He's my best friend፣ ምሽ ናተይ ዝበሃል። የብልናን ሪሌሽንሽፕ husband and wife፣ በስ እንታይ ዝበሃል፣ more is my friend። ድሓይ ክኣቱ ከሎ ማት ክንምርዓው ከለና ፈልጥ ነይሩ፣ ሓንቲ ፌሚኒስት ዝምርዓው ዘሎ። ፌሚኒስት ዲኻ? Of course። እሞ ፌሚኒስት ተኾንከ ከመይ ብዙሕ ግዜ ኣይምርዓዋን እየን? ፌሚኒስት እዩ ምርዓዋ፣ እንታይ ዝበሃል፣ ፍቕሪ፣ ያ፣ ፍቕሪ ወላ ሓንቲ እንታይ ዝበሃል፣ እንድሕር ትፈትዎ ኮይንካ ንሰብኣይካ፣ ንሰበይትኻ ትፈትዎ ኮይንካ፣ ግን ኣነ እንታይ ድብል ሙዚቃ፣ እንታይ ዝበሃል፣ ናተይ ስራሕ ኣይኮነን ንዕኡ ከም ቆልዓ ክሕዞ። እዚ ኸ ፈልጥ ነይሩ ንሱ ክኣቱ ከሎ ኣብዚ ሓዳር። ሶ ኣልሓምዱሊላህ እንታይ ዝበሃል፣ ንሱ ከዓኒ እንታይ ዝበሃል ኣይጽበይን እዩ ካባይ ኣነ ክገብረሉ። ንሱ ባዕሉ እንታይ ዝበሃል እዩ እዚ ማስ ተሓጋጊዝኩም። ተሓጋጊዝና፣ ንሱ ይሕግዘኒ፣ ኣነ ይሕግዞ። ኣክቹዋሊ ንሱ ካባይ ስለ ዝዓቢ ንሱ ቁርብተይ ኣነ ክውዕይ ከለኹ፣ ንሱ ኣሎ እንታይ ዝበሃል ይልብም ካባይ ማለት እዩ። ሕጂ ሞር እቲ ተዕልልኒ ዘለኺ ንተመክሮ ንምዃን እዩ። እቲ ዲቴይል ናትኪ ህይወት ሓደ ሰብ እንድሕር ተዓዊቱ ባህርያዊ ናይ ግድን ድሕሪኡ እንታይ ኣሎ ክትፈልጥ ትደሊ። ምኽንያቱ ከም ዝበልኩኺ ኣብዚ ግዜ እዚ እዩ ቀሊል ክኸውን ዘለዎ። ኣዴኻ ኣላ ኣብ ኣስመራ ኦንላይን ኢሞ ዝበሃል ትረኽባ። ያ። ሽዑ ግን ግዜ ከቢድ እዩ። ምኽንያቱ ቅድሚ 12 ዓመት 2008 ኣነ ክመጽእ ከለኹ ጽምዋ እዩ፣ ገለ እዩ፣ ብዙሕ ሰብ ዲፕሪመርት ነይሩ ገለ። ሶ ካብ ከምኡ ተበጊሰ ቴንክ ዩ ስለቲ ጽቡቕ ጌርኪ ዝመለስክለይ። ትምህርቲ ከመይ ሳክሰስ ኮንኪ? ሓዳር ብቆልዓኺ ጌርኪ፣ ብቆልዓኺ ተሰዲድኪ፣ ከመይ ኢልኪ ናብዚ ሕጂ ዘለኽዮ ደረጃ ናይ ትምህርቲ ክትበጽሒ ክኢልኪ? ትምህርቲ ኣነ ምስ ተመርዓኹ፣ እቲ መጀመርታ ዓመት ማለት ዓመት ብድሕሪኡ ወሊደዮ ወደይ ማለት እዩ። ሶ እቲ ሓሳባት ናተይ ነበረ ሜዲሲን ክኣቱ እዩ ነይሩ። ግን ቆልዓ ምስ ተወለድኩ ዕረፍቲ ወሲደ፣ ሽዑ ሰብኣየ ይመሃር ነይሩ። ዕረፍቲ ወሲደ ኣነ ሰርሕ ነይረ፣ ንሱ እናተማሃረ ከሎ። ድሕሪኡ I found out እንታይ ዝበሃል ክወልድ ደልየ ካልኣይ። ሶ ካልኣይ ወሊድና ዳሕራይ ኢልና ኦኬ ኣነ ነርስ ክወስድ ክመሃር፣ ሜዲሲን ከጽንሖ እያ። ሶ ነርስ ምስ ጀመርኩ ኣብ 2006ን 7ን ወዲኤ ማለት እዩ። At the same time ሰርሕ ነይረ ፉል ታይም፣ ንሱ ሰብኣይ ይሰርሕ ነይሩ ወዲኡ እስከልኡ። ማለት ኣነ እንዳተማሃርኩ ከለኹ ንሱ ይሰርሕ ነይሩ ማለት እዩ፣ ምእንቲ ንተሓጋግዝ። ታሓይ ሽዑ ክልተ ቆልዑት ነይሮም ኣነ ክመሃር ከለኹ። ንህላ 13 ዓመት ከይዱ ኣሎ ማለት እዩ። ኮይኑ ኣነ ክኣቱ ከለኹስ ክልተ ቆልዑት ነይሮም። ክልተ ቆልዑት ነይሮም ሽዑ እስኮላ ወዲኤ ማለት እዩ። ኣዱንያ ጽቡቕ፣ ብጣዕሚ ደስ ዝብል ድሕረ ባይታ ኣለኪ። እንታይ ደልየ፣ ነዚ ሓዳርን ናይ ትምህርቲ ህይወትን ብዙሕ ግዜ ኣብዚ ናትና ሕብረተሰብ ይጎድል እዩ። ኣይኮነን እታ ጓል ኣንስተይቲ ኣብዚ ደገ እየ ዝብለኪ፣ ብናተይ ትዕዝብቲ ዝርእዮ እዩ። እቲ ወዲ ተባዕታይ እውን ራእይ ሃልይዎ ድሪም ገይሩ ክኸይድ፣ እታ ሰበይቱ ብዙሕ ኣይትሕግዞን እያ፣ ወይ እቲ ሰብኣይ ከዓ ንሰበይቱ ብዙሕ ኣይሕግዛን እዩ። ከምኡታት የለን። እዚ ከመይ ሓጋዚ ትብልዮ ንህይወት ናይቲ ሓዳር? ኣነ እንታይ ድሪኦ ማለት እንታይ ዝበሃል፣ ከም ክትምርዓው ከለኻ ሓደ ፓርትነር ኢኻ ትረክብ። ሶ ክምርዓው ከለኹ ኣቦ ደልየ ኣይኮንኩን ዝምርዓው። ማለት እንታይ ማለት እዩ? እቲ ንሱ ክኸፍለለይ፣ ንሱ ክሕግዘኒ ምሽ። ኣብ ባህልና እንታይ ኣሎ? እቲ ሰብኣይ ክትምርዓው ከለኻ፣ እቲ ሰብኣይ ይሰርሕ፣ እታ ሰበይቲ ኣብ ገዛ ኣላ። እንድሕር ከምኡ ንጽበይ ኮና፣ እዚ ሶሳይቲ ንቕመጦ ዘለና ናይ ክልተ ሰብ ሶሳይቲ እዩ። እቲ ኢንካም ተእትዋ ኣይኣክልን እዩ ናይ ሓደ ሰብ። ሶ እንድሕር ካብኡ ክጽበይ ኮይነ፣ ንሱ ከዓኒ ክሰርሕ ኣሎ ማለት ክልተ ሰለስተ ስራሕ ማለት ከም ወጻእተኛ ቀሊል ኣይኮነን። ኣይኮነን፣ እዎ። ሶ ክልተ ሰለስተ ስራሕ እንድሕር ክሰርሕ ኮይኑ ክመሃር ኣይክእልን እዩ ማለት እዩ። ሶ ኦፍ ኮርስ ናተይ ተዝማ ኣነ ሪኦ ከም ናተይ ስራሕ እዩ ንሰብኣየ ክሕግዞ። ሶ ንሱ ክመሃር ኣለዎ፣ ንሱ ክሰርሕ፣ እሱ ዓቢ ካባይ ስለ ዝነበረ፣ ኦፍ ኮርስ ንሱ ክውዳእ ኣለዎ ትምህርቱ ቅድማይ። ሶ ንሱ ጀሚሩ ትምህርቲ፣ ኣነ ሰርሕ ነይረ፣ ዳሕራይ ተቐይርና። እንታይ ሓጊዝዎ ሕጂ ከምኡ ዓይነት ምግባር? እቲ ማለትሲ ከምዚ ኣቀባባል ምሽ በትሪ ኣሎ ኣብ ጉያ፣ ከምኡ እንድሕር ኮይኑ መብዛሕትኡ ግዜ እቶም ናይ ሓዳር ተመክሮ ዘለዎም ናብ ትበጽሖ ቦታ፣ እቶም ዝወለድካዮም እውን ናብ ዝበጽሕዎ ቦታ ኣለ እዮም ዝብሉ። ድሕር እቲ ሓደ ኮፍ ኢሉ፣ እቲ ሓደ ጥራይ ጎዩ ድኻም ኣሎ። ስለዚ ብኸምኡ እየ ርእየኩም። ንዓኹም እንታይ ሓጋዚ ኮይኑ ንደቅኹም፣ ንዓኹም፣ ዋላ ኣብቲ ቁጠባ፣ ዋላ ኣብቲ ፍልጠት፣ ዋላ ኣብቲ ሓዳር፣ ዋላ ኣብቲ ፍቕሪ እንታይ ሓጊዝና ትብሊ? ምእንታን ክፈልጥ ሓቢብቲ። እንታይ ዝበሃል ሪስፔክት። ሪስፔክት፣ ሶ ኣደይ እንታይ ትብል? ራሕማ ማለት ካይንድነስ ምሽ? እወ። ኣቲ ሰብኣይ እዚ ሰብ እዩ ከማይ። ኣነ ኸ ሰብ እየ ምሽ? ሶ ደኺሙ ክሪኦ ከለኹ፣ ኦፍ ኮርስ I should care። እንታይ ዝበሃል? I do love him ምሽ? እንታይ ዝበሃል? ማለት ዳሕራይ ኣነ ኸ እንታይ ዝበሃል ኣይኮንኩ ምሽ? እንታይ ዝበሃል? ኢንዲፐንደንት ክትኮን ኣለካ ከም ሰብ መጠን። እንድሕር ጽበይ ኮይኑ ንሱ ከምጸለይ ኩሉ ነገራት ሕቑኡ ክስበር እዩ። እቶም ኣርባዕተ ቆልዑት ከዓ ሽዑ ይመጹን እዮም ማለት እዩ። ጆክ እዩ። ያ፣ ኦፍ ኮርስ ኣይመጹን እዮም። ናይ ሕቖሞ ክስበር። ያ፣ እንታይ ዝበሃል? ሶ ሕቑኡ ክስበር የብሉን። ዳሕራይ እንታይ ዝበሃል? ክኸውን ኣለዎ፣ ክመጽእ ከሎ ገዛ ክሕጎስ ኣለዎ ገዛ ክመጽእ ከሎ። ምሽ ኣነ ገዛ ክኸይድ ከለኹ ክትሕጎስ ኣለካ። ምሽ ክትሰብ፣ ዳሕራይ ኮፍ ኢልካ ክትዕልል ኣለካ፣ ክትስሕቕ ኣለካ። I don't know እንታይ እዩ ማለት ናትና ዝሓገዘና ንሓዳር ኣብዚ ክንበጽሕ። ግን I do believe እንታይ ዝበሃል ካይንድነስ ምሽ፣ ሰብ እዩ ከማይ፣ ኣነ ኸ ሰብ እየ ከምኡ። I do need him to be independent፣ ንነብሱ ዝጠቅም፣ ኣነ ኸ ኢንዲፐንደንት ንዓይ ይጠቅም። ብኸምዚ ተሓባቢርና ንተሓጋገዝ ኣለና። ነቲ ስድራ ጥቕሚ እዩ ክትብለኒ። ያ፣ ያ። ሕጂ ናበይ ክመጽእ ጽቡቕ ዕሊ ተሓጒሰ። መብዛሕትኡ ግዜ ኣብዚ ንሕና እነምጽኦም ኣጋይሽ ከምኡ እዩ እቲ ዕላልና። ናይ ዓብን ናይ ንእሽተይን ትምህርቲ የለን ኢለ እየ ዝኣምን። ኩሉ ኣብ ዝኾነ ቦታ ዝበጽሐ መምህር ኢለ እየ ስለ ዝኣምን እየ። ጽቡቕ ኣዕሊልክኒ ከም መእተዊ። እስከ ንኺድ ሕጂ ምሳና ዘየላ ኣበባ ያሲን ትበሃል። መጻምድትኺ ወይ ካልኣይትኺ፣ መሳርሕትኺ እንታይ ከም ትገብራ፣ እንታይ እዩ እዚ? እስከ ንገረኒ። ኣበባ ያሲን ባዕላ ዳሕራይ ክትዛረብ እያ ንሳ። በስ ናተይ ካብ ሓፍተይ ደመይ ንላዕሊ ትቐርበኒ እያ እዚኣ። ኣነ ንሳን ኮፍ ኢልና ኩሉ ግዜ Doctors Without Borders ንሕግዝ ኢና፣ ኣምነስቲ ንሕግዝ ኢና። ብገንዘብ እዩ እቲ ኩሉ ናትና ሓገዝ ንሕግዝ ነርና። ዳሕራይ እዚ ናይ ሲርያ እዚኦም ኤርትራውያን ናብ ላምፐዱሳ ምስ ጠለቑ ኣብ ውሽጠይ ኣትዩኒ። ምንታይ፣ ኣነ ብነብሰይ ክዛረብ ተኾይነ፣ ኣልሓምዱሊላህ፣ ጽቡቕ ህይወት ነቢረ፣ ምሉእ ህይወተይ። ካብ ድውለድ እስካብ ሕጂ ጽቡቕ ኣለኹ። ንዓይ ወዲ እሞይ ካብቲኦም ጠለቑ ሰባት ኣብ ላምፐዱሳ እዩ። ረቢ ርሓመሉ እያ። It's unfair፣ እንታይ ዝበሃል፣ ገሌና ኣብ ኣፍና እንታይ ዝበሃል፣ እዚ ብሩር ማንካ ኣለና፣ ካልእ ሰብ ይመውት ኣሎ ብጥሜት። ኢልና ሶ ገለ ነገር ክንገብር ኣለና። ሶ እቲ ሓሳባት ብኸምኡ እያ መፅያ እዚኣ። ሕጂ ሽዑ እንታይ ኢልና ክንከይድ ናብ ሄላስ ኣብኡ ክንሕግዝ እቲኦም ኣብ ግሪክ እወ እያ። ወይ ንኢታልያ ዶ ክንከይድ ክንሕግዝ ከምኡ ንሓስብ ነርና። ግን ዳሕራይ እንዳንበብና ንፍትን ነርና መን እዩ እቲ ቀንዲ ሓገዝ ዘድልዮ ዘሎ። ዳሕራይ ኣብ ቴሌቪዥን እንታይ መፂኡ ነይሩ? ብዛዕባ እዚኦም the forgotten refugees፣ forgotten crisis እምበር እዩ። The forgotten crisis ካብ መን እዮም እቲኦም? ሓድሽ ክራይሲስ መፅእ ኣሎ ብዓለም። ሽዑ እቲኣቶም ሰብ ይርስዑ ኣለዉ። ኦኬ፣ ንዓቶም ክንሕግዞም ኣለና። ንምንታይ እቲ all eyes on refugees ኣብ ግሪክ ዘለዉ፣ all eyes ኣብ refugees ኣብ ጥልያን ዘለዉ፣ all eyes ኣብ ኣብ ማይማር ዘለዉ ክሕገዙ ይፍቀዶም እዩ። እዚኦም ሰባት ከማን የድልዮም እዩ። ግን እቲኦም ተረሲዖም ዘለዉ ከመይ ንሕግዞም እዩ? ከመይ ጌርና ንሕግዞም ኢና? ርሓይ ኣብ 2018 ድዩ 2017 ቺኩንጉንያ ሕማም መፅዩ ሱዳን። ሶ ብዙሓት ሞይቶም እዚኦም ሬፊጂስ ኤርትራውያን ኣብኡ ዘለዉ። ሶ እዚ እቲ ሓሳባት ኣምፂልና እንታይ ዝበሃል፣ መን እዮም እዚኦም ኤርትራውያን ኣብ ሬፊጂ ካምፕ ዘለዉ? ንፈልጥ ኢና ብዙሓት ኤርትራውያን ኣብ ሱዳን ኣለዉ፣ ግን ሬፊጂ ካምፕ ኣለዉ ብዙሓት ሰባት። ኣብዚኣ ጠጠው ክንብል ማይ ሰቲና ክንምለስ። ሓባይብና ናብ ዝኾነ ከይተብሉ ምስ ረጃ ማይ ከዕልክዋ ማይ ሰትየ ስጋዕ ዝምለስ ክንቅፅላ ኢና። ተዓለ ናብ ዝኾነ ከይተብሉ። ሓባይብና ኣቋሪፀ ጸኒሐ ተመሊስና ኣለና። ናብታ በፂሕክያ ዝነበርኪ ኣብ እቶም ዝተረስዑ ኤርትራውያን ምስኡ ከዓ ሕማም ኣትዩ ኣብ ሱዳን ኢኺ በፂሕኪ፣ ቀፅልለይ። ያ፣ እንታይ ኮይኑ እቶም ሰባት ማት ከም ዝተጨኒቖም ገለ ሰሚዕና፣ ሶ ኮፍ ኢልና ንዕልል ነርና። ንመን ኢና ክንሕግዝ? ክንከይድ ዶ ንግሪክ፣ ክንከይድ ዶ ናብ ከምዚ? ሕጂ ኣደይን ኣዲኣን ከዓ ተሻቒለን ከይንኸይድ። ኣነ ኣርባዕተ ቆልዑት ኣለውኒ። ንሳ የብላን፣ ግን ኣይደልያን። ንሕና ናይ ዓድና ተሓሳሰበ ዘሎ ክልተ ኣንስቲ ክኸዳ በይነን ገለ መለ ተሻቒለን ክብላ ደልየን፣ ክፅለላ ደልየን። ሶ እንታይ ሓሳባት ኣምፂና ሽዑ፣ ኦኬ፣ መን እዮም እዚኦም ፎርጎተን ክራይሲስ ኣብ ዓለም ዘለዉ? ኤርትራውያን ኣብ ሱዳን ዘለዉ ፎርጎተን ክራይሲስ እዮም ዝበሃሉ። መን ሽሙ እዚ፣ ሶማል ኣብ ኬንያ ዘለዉ፣ ደቂ ኮንጎ ኣብ ኡጋንዳ ዘለዉ፣ እዚኣቶም ፎርጎተን ክራይሲስ እዮም ዝበሃሉ። So what is normal ንዓይ ንክሕግዝ፣ ኣበይ ሓገዝ ክንጅምር? ቋንቋ ናይቲኦም ኤርትራውያን ይኽእሉ እየ፣ እቲ ባህሊ ናቶም ይኽእሉ እየ። ሶ ምስኣቶም ተጀመርኩ ሓይሽ ካብ ምስ ሶማል ክጅምር ዝኾነ ነገር። ስለ ከምኡ ተፈጢራ እዚኣ ናትና ኦርጋናይዜሽን። መጀመርታ ያሲን ሄልት ኬር ፀዊዕናያ፣ ክልቴና ነርስ ኢና። ኢትስ ኖርማል እንታይ ዝበሃል፣ ክልቴና ኣብ ቦታ ያሲን እዩ ሽሙ። ሶ ያሲን ሄልት ኬር ያ ንስኻ እያ። ሶ እቲኣ ግን it got personal ማለት ያሲን ሄልት ኬር it doesn't ክልቴና ነርስ ኢና። ሶ ነርስስ ፎር ሬፊጂስ ንኩሉ ሰብ ትነግር። ዳሕራይ ሓሲብና ኸ help for self help እንታይ ማለት እዩ? እንታይ ዝበሃል ክንሕግዞም ደሊና ግን ነብሶም ክኽእሉ። ንሕፀፅ ጸኒሕና ጥራሕ እንተኽበሎም ኮይና ገንዘብ ኩሉ ግዜ ካባና ክፅበዩ እዮም። እቲ ቀንዲ ሓሳባት ዘሎ እንታይ እዩ? ነብሶም እንድሕር ክኢሎም ካባና ኣይደልዩን። እያ። ሕጂ ኣብቲ ዕምቆት ናይቲ ትገብርዮ ክንኣቱ ኢና። ግን ቅድሚኡ ዝገርመኒ ዘሎ ማለት ሲ ወዲ ሰብ ምስ ፅቡቕ እንድሕር ነብር ኣሎ ኮይኑ ንሕማቕ ዝነብር ብዙሕ ግዜ ኣይዝክሮን እዩ። ብፍላይ ከዓ ናይዚ ሕጂ ኣብ ዓለም ዘሎ ሕብረተሰብ ልዕለይ ንስኺ ትዕዘብ እየ ኢኺ። ከመይ ጌርኪ ኢኺ ንስኺ ወይ ከዓኒ ሓፍትኺ ምሳኺ ዘላ ኣበባ ያሲን እንታይ እዩ ናብ ከምኡ ወሲድክን? ማሲ እንታይ እዩ ኣበጊስክን? ብጀካ እቲ ክትዕልልኒ ዝፀናሕክሲ ማለት ኩላትና ከምኡ ንፈልጥ ኢና ዘሎ ፀገም ኣብ ዓለም፣ ግን እቶም ውሑዳት እዮም እቲ ኢኒሽቲቭ ዝወስድዎ። ካብኣቶም ከዓ ንስኽን ኮንክን። እንታይ እቲ ስምዒት ቡም ኣቢልዎ? እሱ ክፈልጦ ደሊ። ፍራስትሬሽን ማለት እንታይ ዝበሃል፣ ከም ዝበልኩ ኣነ ካብ ብንእሽተይ ፅቡቕ ነቢረ ኣልሓምዱሊላህ። ማለት ግን ኢትስ ኣንፌር፣ እቲ ናይ ዓለም እንታይ ዝበሃል ኣንፌርነስ ዘሎ። ፐርሰናሊ ኣነ እንታይ ዝበሃል እየ ሰንሲቲቭ ፐርሰን እየ። ካብ ብንእሽተይ ነቦይ ቅድሚ ሞቱ ረቢ ርሓመሉ እንታይ ይብሎ ነይረ፣ ምስ ዓበኹ ኣነ እንዳ ቆልዑት ክኸፍት የብሎ ነይረ። እንዳ ቆልዑት ሪአ ኣይፈልጥን ንእሽተይ ከለኹ። ሶ ኣነ ካብ ቀደመይ ይትምነይ ነይረ ንሰብ ክሕግዝ። ኣበባ ካብ ናታ ወግና ከምኡ ትትምነይ ነይራ። ዳሕራይ እስከ መዓስ ኢኻ ኮፍ ኢልካ ንስኻ ክትበልዕ ክትነብር? እንታይ እያ እዚኣ ህይወት? ንበልዕ ንሰቲ ንነብር፣ ዳሕራይ ትኸይድ ትገይሽ ቫኬሽን፣ ጥሙያት ትርኢ፣ ሽዑ ሕማቕ ስማዕካ ትርስዖም። ግን ኣይከኣልኩን ኣነ ክርስዖ እዚ ነገር እዚ። ምናዳ እዚኦም ናይ መጠረሽታ ናይ እዚ ናይ ዝኸውን ዘሎ ኣሕዋትና ዝጠልቁ ዘለዉ ገለ መለ ገለ ነገራት ተሲእዎም ናተይ ኤኒወይ ያ። ኣበጊሱክ እያ። ከምቲ ዝበልኩ ያ መብዛሕትኡ ሰብ ከም ሰብ ተፈጥሮ እዩ ሕልንኡ፣ ዲግሪ ግን ይፈላለዩ። ኣነ ክሪኦም እኽእል እየ፣ ሕማቕ ክስምዐኒ ይኽእል፣ ክርስዖም እኽእል እየ። ግን ውሑዳት እዮም ነቲ ቃንዛ ከም ቃንዝኦም ሪኦም ከምዚ ናታትክን ዝገብሩ። እስከ ንመለስ ናብታ ናታትክን፣ መዓስ እያ ተመስሪታ? ናዛ ኣበይ ክን መስሪትክና? ኣበይ ዓዲ ኢኽን ክትነብራ? ሕጂ ዮቶበሪ ስለ መፂኽን ዘለኽን ሸወደን ንኩሉ እዚ ክትሕብርኒ ምእንታን። ኣነን ኣበባን ኣብ ኖርወይ ኢና ንነብር፣ ኣብ ኦስሎ፣ ኣብ ከባቢ ኦስሎ ኢና ንነብር። ኣብ 2018 ኮፍ ኢልና ብደገ ንበልዕ ነርና፣ ንዛወር ነርና። ደሓር ርኢና ምንታይ ገንዘብ ወዲእና። So ደሓር ኢልና በሊዕና፣ ደሓር ኢልና መን ኣይጥዑምን፣ ኣልሓምዱሊላህ ከማ ይበልና። So ደሓር ኢልና ወላሂ እንታይ ዝባ ዝኹል ገንዘብ እንዳወዳእና ከመይ ጌርና ኣቢልና ምሽ ከምዚ ንብል ኣለና፣ ሰብ ጠሚ ኣሎ። ደሓር ኢልና ገለ ነገር ክንገብር ኣለና። ያ ናይ መሽሙ ናይ ኣምነስቲ ከፊለ ብቐዳማዮ፣ ናይ እሳ ናይ ከምዚ ሰዲደ፣ ናይ ከምዚ ሰዲደ ንዛረብ ነርና። ደሓር ናይ ረመዳን፣ ናይ ዒድ ገለ በዓል ኣዴታትና ክሓታ ከለዋ ንህበን ኢና። ግን ሽዑ ኢልና ገለ ነገር ደይንገብር ክልቴና። እንታይ ኣነ ፐርሰናሊ ኣነ ባዕለይ ንመን ሽሙ Doctors Without Borders ሓቲተ ምስኦም ክሰርሕ። ንሳቶም ከዓኒ ኣነ ናተይ ነርስ ጥራሕ ተማሂረ፣ የብለይን ስፔሻላይዜሽን ኣብ ነርስ። So ንሳቶም እንታይ ምበሉ፣ ናይ ኦፕሬሽን ነርስ ወይ ኣነስቴዥያ። So ንዓይ ክጥቀሙለይ ኣይከኣሉን። So ክህቡኒ ኣይከኣሉን ስራሕ ኣብኦም። So ኣብኦም ምስኦም ክሰርሕ ኣይክእልን እየ። ኣበይ ክሰርሕ እየ? ክሕግዝ ዝደልየ ሰብ ከም ገለ። So ኢልና ክላስ ናትና ደይንፈጥር። ስለ ከምኡ ኢና እዚኣ Nurses Refugees ቢልና ጀሚርናያ። ከም ዝበልኩኻ ከዓኒ ናብ እዚኦም Forgotten Crisis። ሕጂ እወ፣ ናብኡ ምጽኒ። ብኸመይ ክንዕኦም ረኺብክንኦም? ማለት ሲ ተረሲዖም እዮም፣ ዝዘክሮም የለን። ኣነ ንባዕለይ እቲ ናይ ሕጂ ክትነግርኒ ዘለኻ ኣይፈልጥን እየ። ከምኡ ኢንፎርሜሽን የብለይ። እዚ ንዓና ዝዕዘበና እውን ከምኡ ክፈልጥ ኣይክእልን እዩ፣ ዝፈልጥ እውን ክህሉ ይኽእል እዩ። ንባዕሉ እቲ ኣርእስቲ ድሕሪ ተረሲዖም ኮይኖም ብዙሕ ሰብ ክፈልጦም ከም ደይክእል እዩ ኣነ ብኮመን ሰንስ ዝርድኦ። ብኸመይ ክንዕኦም ረኺብክንኦም? ኣብ ናይ Doctors Without Borders UN ሳይት የንብብ ነይረ በጋጣሚ። ደሓብኡ The Forgotten Crisis። መን እዮም The Forgotten Crisis ክርኢ ጀሚረ። ደሓብኡ እንታይ ተጻሒፉ፣ ምሽ በዓል እዚኦም ደቂ ኮንጎ ዘለዉ፣ ደቂ ሶማል፣ ማላዊ፣ ጥምየት ኣብኡ፣ ድኽነት ዘለዎ በብዓይነቱ ዓድታት ኣብኡ ሊስት ነይሩ። ኤርትራውያን ካብኣቶም ሓንቲ እዮም። The Forgotten Crisis። It's natural፣ ማለት ናተይ ሓጎይ እንዳቦይ ኣብኡ ስለ ዝኾነ ምሽ። It's natural። ኦኬ፣ መን እዮም እዚኦም ኤርትራውያን? ሕጂ ትሰምዕ ኢኻ፣ መን ሽሙ ሓሚሙ፣ ከምዚ ሞይቶም፣ ኣብኡ ረፊጂ ካምፕ ኣሎ። ሓደ ክልተ ክዛረቡ ከለዉ ትሰምዕ ኢኻ፣ ኣብ ሱዳን ዘለዉ፣ ኣብ ቦርደር ናይ ኢትዮጵያ ዘለዉ ከማን ምሽ። ኢትዮጵያ። So ጀሚርና ክንሓትት መን እዮም እዚኣቶም ሰባት። ናብ ኣርሄት ኣላ ሓንቲ ናይ ሱዳን ኦርጋናይዜሽን፣ ንዓቶም ምስኦም ንሕግዞም ኢና ከማን። ሓቲትናዮም ምን ኣለዉ ዶ ኤርትራውያን ኣብ ሱዳን ድኻታት? ምንታይ ንሕና ንፈልጦ ሱዳን ኤርትራውያን ዘለዉ እቲኦም ጽቡቕ ዝነበሩ፣ ኤኒወይ ጽቡቕ ተደይኮይኑ እንታይ ዝበሃል ኖርማል ህይወት ዘለዉ። ግን ኢሎም ኣብዚ ብዙሓት ኣለዉ። ሓደ ኩሉ ኤርትራዊ ኣብ ሱዳን ዘሎ ፍርቂ ሚልዮን እዩ። ኤርትራዊ ጥራይ? ያ። ወላ እቲ ናይ ቀደም? ወላ ምስ ናይ ቀደም ሓዊስካ፣ ናይ ሕጂ ተሓዋዊሱ። ሓንቲ ወድ ሸሪፈ ትበሃል ኣላ ከተማ። ኣባይ ኣትየ ካብ ሰብ ከይትሰምዒ። ያ። ኣብኡ ከይድና ነርና። ሕጂ ነዚ ናይ ወድ ሸሪፈ ቅድሚ ምኻድና ሓንቲ ወድ ሸሪፈ ከተማ ኣላ፣ ሓንቲ ወድ ሸሪፈ ካምፕ ኣላ ምሽ? እዎ፣ እታ ካምፕ። ያ፣ እታ ወድ ሸሪፈ ከተማ ኤርትራውያን ቅድሚ ቀደም ዝመፁ ሱዳናውያን ዝኾኑ እዮም። So እንታይ ማለት እዩ? ሬፊጂስ 60 ዓመት ተቐመጡ ኣለውና። ብጣዕሚ እያ። ሕሰቦሞኒ 60 ዓመት ኣብኡ ተወሊዶም፣ ደቆም ኣብኡ ተወሊዶም፣ ደቂ ደቆም ኣብኡ ተወሊዶም። It's unfair። ገሌና ሰባት ጽቡቕ ንነብር ኣለና፣ ገሊኡ ሰብ ይጠሚ ኣሎ። ንዓይ ኢምፓክት ገይሩለይ። ኤኒወይ፣ ከምዚ ሰባት ኣለዉ። ድሓር ብዙሓት ሬፊጂ ካምፕስ እዩ ዘሎ ኣብ ሱዳን። ኤኒወይ እንታይ ዝበሃል፣ እቲ ሓደ ነቲ ሓደ ስሒብዎ ምስ ካልእ ሰብ ተዛሪብና፣ ኣብ ኣሜሪካ ዘለዉ ኤርትራውያን፣ ኣብ ሱዳን ዘለዉ፣ ኣብ ዓዲ ጥልያን፣ ኣብ ስዊድን፣ ኣብ ኖርወይ፣ እዚኦም ኩሎም ሰባት ሓጊዞምና ንሱዳን ንኽንከይድ ኢልና። ኦኬ፣ እንታይ ክንገብር ኢና? ከመይ ጌርና ክንሕግዞም ኢና? ናቹራል ነገራት ክልቴና ናይ ሕክምና ስራሕ ስለ ንሰርሕ ክሊኒክ ክንከፍት። ዳሕራይ ሓሲብና ነንስቲ ትምህርቲ ክንከፍተለን፣ ከምዚ ናይ ነርስ ትምህርቲ። መባእታዊ። ያ ያ፣ I don't think ነርስ ክንከፍተለን ንኽእል ኢና፣ ግን ወላ እንታይ ዝበሃል ከምዚ ፈርስት ኤይድ፣ ያ፣ ከምኡ ንኸፍት ሓሲብና ክሊኒክ ንኸፍት። So ኣብ ርእሰይ ኣነ ሱዳን ከይደ ይፈልጥን እየ። ኣብ ርእሰይ እንታይ ነይሩ ሙዚቃ እንታይ ዝበሃል፣ ከምዚ ሓንቲ ኣግዶ ጌርካ ክልተ ዓራት ጌርካ ሓኪም ኣምፂኻ ክሊኒክ ትከውን። ሲምፕል እየ ሓሲበ ነይረ። ግን ኣሎ ኣብ ኩሉ ዓዲ ክትከይድ ከለካ ናቶም ሕግታት ኣለዎም። ናቶም ሕግታት ክትብል ኣለካ። ናብኡ ቅድሚ ናብቲ ሕጊ በፂሕና ኣለና፣ ምናልባት ቁሩብ ብዛዕባኽን ብዛዕባ እዚ ናትኪ ዝኸድክዮ መንገድን እስካዕ ኣብዚኣ ሰሚዐ ከለኹ ክንቅፅላ ኢና፣ ንኣበባ ክነእትዋ ኢለ ሽዑ ማዕረ ክንከይድ ኢለ። ሓራይ ሓባይብና ንኣበባ ብቴሌፎን መስመር ክነእትወላ ኢና። ንሕና ኣብ ከተማ የተቦሪ ሸወደን ኣለና፣ ንሳ እውን ኣብ ኦስሎ ኣላ። ብስራሕ ምክንያት ስለ ዘይጠዓማ ኣይመፀትን። ረጃእ ጥራይ በይና መፅያ ኣላ፣ ክነእትዋ ኢና። ናብ ዝኾነ ከይተብሉ ማይ ከዓ ሰትየ ክመፅእ እየ ከሎ። ሓባይብና፣ ከምቲ ዝበልኩኹም ኣብ መስመር ሰብ ኣለና። ኣበባ ያሲን ምሳይ ኣላ። ትሰምዕኒ ትህልዊ ኣበባ ያሲን? ሰማዕካ ኣለኹ። ሰላም ዓለይኩም። ወዓለይኩም ሰላም። መርሓባ፣ ኣበባ ያሲን እበሃል ኣነ። ጽቡቕ። እንታይ ክብለካ ደልየ፣ ኣነ ብዓረብ ይቐለኒ ስለ ዝኾነ ብዓረብ ክዛረብ ክእል ዶ? ጸገም የለን። ብዓረብ ክትዛረብ ጸገም የለን። ኣነ እውን ብዓረብ ብዙሕ ኣይክእልን እየ፣ ግን ክሰምዐኪ እየ። ብትግርኛ ከዓ ቀፂለ ክሓተኪ እየ። ተደይኮነት ከዓ ክትሕግዘኒ እያ፣ ምሳይ ኣላ። በዛ ክትሕግዘካ እየ። ጽቡቕ። عشان تتكلمي ብዓረብ፣ كلمي ብዓረብ። انتي شكرا جزيلا. መን ኢኺ? እንታይ ኢኺ? ንገርኒ። እንታይ ባክግራውንድ ኣለኪ ማለት እዩ? أوكي. أنا اسمي أبابا ياسين. أنا من مواليد السودان. عايشة في النرويج أكثر من 15 سنة. درست هنا تمريض، ممرضة أنا. بس أصلا من كسلا، كنت عايشة في كسلا. ኣብ ሱዳን ተወሊደ ኢልክኒ፣ ኣብ ሱዳን እውን ከም ዝዓበኺ፣ ግን መዓስ ኢኺ ንነርወይ መፂኺ? ኣብ ነርወይ ክሓፅረልና እቲ ሕቶታት ምእንታን ግዜ ክንቁጥብ፣ ነርወይ መፂኺ እንታይ ኢኺ ጌርኪ ኣብ ነርወይ? ኣበየናይ ደረጃ ኢኺ ትርከቢ? ሓብረኒ ክብሎ ከለኹ። في النرويج أنا جيت قبل 15 سنة زي ما قلت لك، هو تقريبًا 2004 جيت هنا. فأول ما جيت درست هنا وخلصت دراسة، خلصت الجامعة، خلصت التمريض، فبشتغل في المستشفى أنا. موجودة هنا في أوسلو. ኦኬ፣ ኦኬ፣ ጽቡቕ። እንታይ ክሓተኪ ደልየ ከለኹ፣ እዚኣ ናተይ ሕቶ እያ። ካብ ሱዳን መጺኺ እሞ ኸዓ ኣብ ኖርወይ፣ ሱዳን ሃሩር፣ ኖርወይ ዝሑል፣ ከመይ ተቐባቢልክዮ? ወይዘር ይኹን እቲ ካልቸር ይኹን፣ ከመይ ኢልኪ ኸ ናብቲ ጃምዓ ዝበጻሕክዮ ናይ ትምህርቲ ግዜኺ ከመይ ሳክሰስ ኮንኪ ኸዓ ኣብኡ ከለኺ ሓብርኒ። ما كان سهل إنك تتغير من بلد لبلد تاني. بعدين غير كده إنه حتى الثقافة النرويجية أو الثقافة الأوروبية هي مختلفة تمامًا عن الثقافة السودانية. فهو كان شيء صعب، بس الحمد لله بوجود الأهل هو شيء أسهل كان بالنسبة لي. ኦኬ። أيوة. ኣይዋ። ናበይ ክኣትወኪ ደልየ ምስ ረጃእ መሓዛኺ ቁሩብ ብዛዕባ እዛ ናታትክን ነርስ ፎር ሬፊጂስ ትብል ቁሩብ የዕሊልና ኣለና። ካብቲ ቁሩብ ዘዕለልናዮ ንስኺ ቁሩብ እውን ክትውስኽና ምእንታን ዓረብ ስለ ትዛረቢ ዘለኺ፣ ዓረብ ዝሰምዑ ምእንታን ክሰምዑኺ፣ መዓስ ኢኽን ምስ ረጃእ ተራኺብክን ንምንታይ ኢኽን ከ እዚ ትካል ከፊትክንኦ ንገርኒ። رجاء، أنا بعرفها رجاء من أول ما جيت، بعد فترة بسيطة جدًا، لأن هم معرفة بتاعت أهل أو معرفة بتاعت صداقة بين أسر. فتعرفنا عليها وعلاقتنا بدأت من هناك. بس الموضوع بتاعت المنظمة اللي عملناها نحن هي ما بدأت إلا قبل تقريبًا سنتين أو سنة وشوية، إذا بالأصح. في 2018 بالضبط، عشان أكون محددة، 2018، الصيف 2018. الأسباب اللي خلتنا نحن ممكن نبدأ موضوع المنظمة أو نقرر إن نحن ممكن نقدر نعمل منظمة عشان نساعد فيها الإريتريين هي أسباب كثيرة. من ضمن الأسباب هي أنا وهي شفنا برنامج وثائقي عن الإريتريين اللي جايين من ليبيا عن طريق البحر عشان يصلوا كيف لأوروبا يعني. هو ده الموضوع أثر فينا جدًا، وأثر بأنه هو ممكن عاوزين، حابين نعمل حاجة. ኦኬ። عشان كده بدينا المنظمة. ጽቡቕ። እንታይ ክብለኪ ደልየ፣ ኣጋጣሚ የዕሊላትኒ ነይራ፣ ዋላ ኣብዚ ክተዕልለኒ ከላ ስምዒታዊት እንዳኾነት እያ ክትዕልለኒ ጸኒሓ። ማለትሲ ሕማቕ እንዳተሰምዓ ማለት እዩ። ግምት ወሲደ፣ ከምዚ እንታይ ዝበሃል ምስላ ኣሎ፣ ናይ ሓባር መንገብገብ ዘለወን ረጋቢት ጥራይ እየን ብሓንሳእ ዝኸዳ ዝበሃል ኣሎ እሞ፣ እስኺ ኸ ከምኣ ድዩ ስምዒትኪ? ደንጋጺት ዲኺ? ምስኪን ስለ ዝኾንኪ ዲኺ ነዞም ዝተረስዑ ኣብ ሱዳን ሓዲግክዮም ዝመጻኺ ከም መበገሲ ወሲድኪ? ምኽንያቱ ንሳ እንታይ ኢላትኒ፣ ሬስቶራንት ንበልዕ፣ ዘይንሕጎስ፣ ኣብ ሬስቶራንት ንኸይድ፣ ብዙሕ ገንዘብ ነጥፍእ፣ ከምዚ ምስ ተሰምዐና ኢና እንታይ ንግበር ተባሂልና ናብ ምግባር ኣቲና ኢላ። እሞ እስኺ ኸ ከመይ ኢኺ ከም ሰብ? እዚ ግለጽለይ ናትኪ ስምዒት። هو طبعًا يعني للأسف الإنسان الإريتري هو لاجئ أكثر من 60 سنة، فهو شيء مؤسف جدًا إنه في 60 سنة في بلاد تنهار، بلاد تتقدم، بلاد تتبني جديدة من أول وجديد. بس نحن كعايشين في النرويج وضعنا المادي كويس، الإنسان ما محتاج من حد، تقدر تاكل وتشرب اللي عاوزه، بتستعمل بعض المرات فلوس أكتر، قروش، العائد المادي بتستعمل أكتر من اللازم، لأنك تستعمل فلوسك في أشياء هي ممكن تكون ضرورية بس هي ما ضرورية الحياة. وفي ناس أخوانك زيك مقومات الحياة ما قادرين يلقوها، ما قادرين يلقوا الأكل والشراب. فهو الفكرة جات من هنا. الفكرة جات بإنه لما شفنا الفيلم الوثائقي هو كان شيء محزن. في نفس الوقت الإنسان، من إحنا أطفال صغار بنعرف إنه مثلًا أهالينا علمونا إنه لازم تساعد الناس، لازم الناس تشوف الناس المحتاجة لازم تساعدها. فهو إحساسنا نحن كان، أو إحساسي أنا بالأصح إذا تكلمت عن نفسي، إحساسي كان بإنه هو مثلًا هل هو كفاية؟ أنا حكون، يعني أنا كنت بدعم منظمة، في منظمات بدعمها دعم مادي مثلًا، بترسل مبلغ معين لما يكون في أي كارثة أو يكون في أي مشكلة، أو لما يكون في مثلًا رمضان، يكون في عيد، يكون في أشياء. بس هل هو كان كفاية؟ هل هو كفاية بإن نحن نحس بإن نحن مرتاحين من ضميرنا، نحن قاعد نقدم شيء؟ وهل الناس هم محتاجين مننا هم قروش؟ هل الموضوع هو بس إنك تساعدهم قروش وخلاص؟ ولا هي إنك تشوف الحالة العامة بتاعت الناس، كيف تقدر تساعدهم؟ هو المنطلق اللي بدينا منه المنظمة نحن. في نفس الوقت، أنا كشخص بتأثر جدا جدا لما الناس تكون مثلا تعبانة، الناس مثلا بتموت، وأنا شايف إن أنا في وضع كويس جدا جدا، أقدر أعمل الشيء اللي عاوزاه في أمان والحمد لله. في ناس أخواني تانيين ما في أمان، ما قاعدين ياكلوا ويشربوا. ፋጡማ ኣደም ናስር። እሞ ኣደይ ፋጡማ፣ ያኒ፣ ዝኾነ ዘረባ፣ ያኒ፣ በስ፣ ያኒ፣ معسكر قرقور، يعني، ادينا أي كلام بس، يعني، تقولي أنت. ንስራ ናይ ቤት ገዛና እወ፣ እወ። ናብ ቤት ገዛና ንርቡዕ ንህቦ ንግራት። ካብኡ ዝመፀ ይብዛሕ ይውሓድ፣ ናብ ብርካብ እዚኣ ቁሩብ ሸርፊ ኣለና። ካልእ ግን ዝስራሕ የብልናን፣ ዋላ ዝለኣክ የብልናን። ዓብዱ ሰሙን ሰሙን ንገዳርፍ ንደመዝ ምምፃእ ዝኸይድ እዩ። እታ ከኔና ናቱ ከዓ ብከርቱም ኢኻ ትመፅእ እምበር ኣብዚ የለን። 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 ንሕና መኣስ እዩ ከዓ እዚ ቆልዓ ዘልዕሉልና ንብል ነርና እምበር፣ ናይ ካልእ ስራሕን ናይ ካልእ ስታይ ይነበረና። ፅሒፎም ነይሮም እዮም። ንሱ ግን ሕሚም ክብል ከሎ ገለ መለ ወይ እቲ ሰላጣ ይበልዕ፣ ገለ ይበልዕ፣ ገለ ይበልዕ ስለ ዝኾነ ንዕኡ ኢና ንሻቀል። ናይ ካልእ ኣነ ክሰርሕ ከይብል ከዓ ቀደም ኣብ ዕያዳ ይሰርሕ ነይረ፣ በቦረካ እንከሎና። ግን ሎሚ ደኺመ፣ እጋሪ ይሕመኒ። ብሓይሊ እዩ ዝወፅእ ካብዚኣ ክበፅሕ። እምበር ዝብል ዘይብልና ንሕናስ። ምስ ፀሐፉ መኣስ እዮም ዘልዕልዎ? እዚ ቆልዓሲ ላ ክሰርሕ ኣይክእል፣ ላ ብዘይ ቅዛ ኮፍ ክብል ዘይክእል። እኽሊ ጥራይ በሊዕካ ይኸውን ዶ? ኣይኸውን። ኣይኸውን እዩ። ለባማት እኮ። እኽሊ ጥራይ ይብልዕን እዩ። ላ ለበን፣ ላ ስጋ ከይትገዝእ ስራሕ ዘይብልካ። ካብዚኣ ይብዛሕ ይውሓድ፣ ኣብዛ ርቡዕ ዝመፀ ምስታ ሸርፍያ በቀጥቀጥ እንዳበልና ንበልዕ በስ። ሕጂ እቲ ቀደም ካብዚኣ ንስታይ ይህብዎ ነይሮም ንዓብዱ። ንመምፀኢ መኸዲ ንመርዓይቲ ንሓፋሒት። ሎሚ ግን 2 ዓመት እዩ ደጊሙስ ካብ ዘይብሉ። እንተረኸበ ይኸይድ፣ እንተሰኣነ ዝያዳ ይፀንሕ። ንሱ ዝሓልፉ። ናይ ብሓቂ ኢኺ ጽቡቕ ትገልጽለይ ዘለኺ። እቲ ዓረብ ናትኪ ከማን ደሓን እዩ፣ ከምቲ ኣነ ዝፈልጦ እዩ፣ ጽቡቕ እዩ። እንታይ ክብለኪ ደልየ፣ ናብቲ ናይ ውልቂ ናትኪ ናይ መወዳእታ፣ ብድሕሪ እዚ ምስ ተራኺብክን ምስ ተዛረብክን፣ ደሊኽን ማለት እዩ። ሕጂ ምናልባት ብዓረብ ስለ ትዛረብ ዘለኺ፣ ንሳ ብትግርኛ ስለ ዝነገረትኒ፣ ነቶም ዝተረስዑ ዝተባሃሉ ንዓኣቶም ምስ ረኸብክንኦም፣ ብድሕሪኡ እቲ ስራሕ ክትጅምርኦ ምስ ወሰንክን ከመይ ኢልክን ኢኽን ናብኡ በጺሕክን ንገርኒ፣ ምእንታን ነቲ ዓረብ ዝሰምዕ ሰብ ክሰምዖ ምእንታን። لما قررنا نحن نبدأ كيف منظمة، أو في البداية قلنا كيف نقدر نساعد، أو إيش الشيء اللي نقدر نساعد به، وكيف نقدر نحن نساعد إخواننا الليبيين. زي ما طرحت قبل شوية، قلت إنه هو الفكرة كانت في هل كفاية نحن مثلا ندفع مبلغ مادي؟ كل إنسان ممكن يقدر يساعد بالشيء اللي يقدر عليه. بالشيء البسيط، ما ضروري شيء يكون كتير وشيء كبير يعني. فهل هو، عشان كده بدينا إحنا أول شيء، الشيء اللي قدرنا نعمله إنه مثلًا إحنا كنا لازم ننشئ منظمة في النرويج، لأنه كل شيء في النرويج بطريقة قانونية عشان نقدر نعمله. نحن حابين نكون منظمة قانونية. فكرنا هي منظمة، شعارنا شنو؟ أهم شيء في المنظمة بتاعتنا هو إن إحنا نكون منظمة إنسانية بحتة، لا سياسية ولا دينية. نحن ما حنشوف مثلًا هل هو مسلم، هل هو مسيحي، هل هو من ياتو قبيلة، هل هو حنساعد بس الجبرتة، حنساعد العساورتة، حنساعد كده. ما، الفكرة ما كده. الفكرة إن إحنا حنساعد أخواننا الإريتريين اللاجئين. الشيء الثاني هو إن إحنا المساعدة عاوزين نقدمها. إيش نوع المساعدة؟ في ناس كتار، منظمات كثيرة بتساعد في الدراسة، بتساعد بأشياء، بالملابس، بتساعد بأشياء، بتوصل لهم مساعدات مادية أو أشياء، عائدات مادية تانية، مساعدات. بس نحن الفكرة بتاعتنا كانت كيف نقدر نساعدهم نحن. الفكرة المنطلقة جات من نحن عاوزين نساعدهم إن هم يقدروا يساعدوا نفسهم بنفسهم، إن هم يقدروا يعتمدوا على نفسهم، ما يكون في اعتماد إن هو مثلًا كل شهر أو كل فترة يجيهم قروش من زول أو يجيه عائد مادي. لا، إن هو مثلًا يقدر يشتغل، يقدر يعتمد على نفسه. هي الفكرة جات من هنا. أوكي. عشان نقدر نعمل كده، نحن لازم كنا نشوف كيف نقدر نساعدهم. أنا عن نفسي مولودة في السودان ومتربية في السودان، بس عمري ما عشت ولا شفت حتى معسكرات اللاجئين. عشان كده، عشان نعرف نحن هم محتاجين شنو، قلنا لازم نسافر عشان نقدر نبدأ مشروعنا أو نبدأ الفكرة بتاعتنا. عشان نعمل كده محتاجين مبلغ بحيث إن هم نبدأ بيه. المبلغ اللي بدأنا بيه هو مبلغ مني أنا ومن رجاء، وبعد كده حاولنا إنه مثلًا يعني نتكلم عن موضوعنا ونتكلم مع الناس بإنه نحن حابين نفتح منظمة، حابين نعمل منظمة بحيث إنها تساعد اللاجئين الإريتريين. بعدين اتكلمنا، بدينا أوراقنا أول شيء قدمنا للحكومة النرويجية. وغير كده اتكلمنا مع المستشفى. أنا ورجاء شغالين في نفس المستشفى بس في أقسام مختلفة. اتكلمنا معاهم وقلنا لهم حابين نحن نسافر ونحن حابين نشوف وضعهم، بس إيش أنتوا تقدروا تساعدونا؟ الأشياء اللي ممكن تقدمها المستشفى لنا نحن مثلًا. فقالوا هم يقدروا يساعدونا، هم ما يقدروا يساعدونا بأدوية ولا أجهزة، بس هم يقدروا يساعدونا بأشياء بسيطة. فمن ضمن الأشياء البسيطة هو لاصقات بتاعت جروح، لاصقات بتاعت أشياء ممكن تستعمل كإسعافات أولية. وده كان شيء مشكورين عليهم من المستشفى شغالين فيها. بعدين غير كده كنا محتاجين مبلغ زيادة عشان نقدر. نحن قررنا من الأول إنه المبلغ اللي حنقدر ندخل الدخل للمنظمة هو حيمشي كله للاجئين. يعني أشياء أنا شخصية، مثلًا التذكرة أو أشياء، الاحتياج المادي بتاعنا اللي في السودان حيكون من جيبنا. فبدينا، بعنا كيك في أوسلو هنا. أتذكر كان في، نحن بدينا الموضوع في الصيف عشان نعمل الأوراق، أخذ وقت. غير كده كنا محتاجين ناس تساعدنا عشان نفهم مثلًا وضعية المعسكرات، وضعيتهم إيش اللاجئين موجودين في السودان مثلًا، المعسكرات شكلها كيف. فعشان نعمل كده اتكلمنا مع منظمة، هم منظمة أرهيت، هم كان عندنا معهم علاقة كمنظمة هنا موجودة في النرويج، هي موجودة المقر الرئيسي في لندن. بأنه مثلًا نحن اتكلمنا معاهم، هم جزاهم الله خير، ساعدونا في إنهم مثلًا أدونا معلومات. اتكلمنا مع المدير بتاعت منظمة أرهيت موجود، عبد الرحمن اسمه. هو اللي بيتابع حاليًا المشاريع بتاعتنا الموجودة في السودان، أو الموضوع هو المركز الصحي اللي حنتكلم فيه بعدين لقدام إيش عملنا. فهو حب يساعدنا وفتحوا لنا طريق بإن هم مثلًا يقدروا يساعدونا بالمعلومات، ونحن ممكن نطرح فكرتنا، وهم حبوا الفكرة وحبوا يساعدونا. فدي الأساسيات اللي بدينا بها، إنه بدينا أول إن بعنا كيك عشان ندخل فلوس، عشان ندخل مبلغ، وتكلمنا مع المستشفى. الشيء الثالث عملنا، هم تقريبًا، هم جهة متعاونة معانا، هي منظمة أرهيت جهة متعاونة معانا. أيوة، ده هو. ሽኩረን ኣበባ። ሕጂ እንታይ ክንገብር ኢና? ብሓንሳእ ኮይና ኩላትና ክነዕልል ኢና። ብሓንሳእ ተሓባቢርና ክንከይድ ኢና። እዚ ኣበባ እቲ መእተዊ ዝበለቶ እያ። ኣበይ ጠጠው ኢልና ነርና? ኣብቲ ናይ ወዲ ሸሪፍ ዕላል ማለት እዩ። እቲ መጽናዕትያዊ ዝገበርክንኦ። ሽዑ እቲ መጽናዕቲ ከመይ ገይሩ ናብ መደምደምታን ናብ ስራሕን ተቐይሩ? እስከ ንገረና። ያ፣ ንሕና ምስ በልና ክንገይሽ ኢና። ንምንታይ ኢና ክንገይሽ? መጀመርታ ፈሊጥና ንመን ኢና ክንሕግዝ ደሊና? ኢልና፣ ኦኬ፣ ኤርትራውያን ኣብ ሱዳን ዘለዉ። ዳሕራይ ንመን ኢና ክንሕግዝ? ከመይ ጌርና ክንሕግዞም ኢና? እንታይ ሒዝና ክንከይድ ኢና? እንታይ ኣለና ገንዘብ? ቁሩብተይ ገንዘብ ኣበባ ኣቐሚጣ ነይራ፣ ኣነ ኸ ቁሩብተይ ገንዘብ ኣቐሚጠ ነይረ። ሶ በቲ ገንዘብ ነበረና ከይድና ኦርደር ጌርና ማለት እዩ፣ በብዓይነቱ ናይ ሕክምና፣ ከምዚ ናይ ብላድ ፕሬሸር፣ ከምዚ ከምታት ኣቕሓ ናይ ዓዲግና። ዳሕራይ ኣብ መንገዲ ኬክ ሎተርያ ሸጥና። ኣብ ግዜ ቁሪ ኖቨምበር፣ ኣብ ኦክቶበር ኮፍ ኢልና ጠጠው ኢልና መንገዲ ክንሸይጥ ጀሚርና ኬክ ገለመልታት። ብዙሓት ሰባት ከዓ ዶኔሽን ሂቦምና፣ ሓጊዞምና። ኣሚኖም እቲ ናትና ንሕና ንገብሮ ዘለና። ሶ ሃይፖተቲስ እንታይ ዝበሃል ፕላን ነይሩና፣ ምሽ ክሊኒክ ክንከፍት ኢና፣ ትምህርቲ ነተን ኣንስቲ ክንከፍት ኢና። ግን ከመይ ጌርካ እዩ እዚ ነገር እዚ ዝኸውን ጋና ኣይፈለጥናን ነርና። ሶ ኢልና ገንዘብ ሒዝና ምሳና ንኸይድ፣ ኣቕሓ ሒዝና ንኸይድ። ክልቴና ኣብ ሓንቲ ሆስፒታል ኢና ንሰርሕ፣ ግን ኣብ ክልተ በብዓይነቱ ዩኒት ኢና ንሰርሕ። ኣብቲ ሆስፒታል ብዙሕ ነገራት ነይሩ፣ ኣቕሓ ዓመት ዓመት ሓድሽ ስለ ዘምፅኡ ክቡና ደልዮም። ሶ ኣብ ዝኾነ ኣፍሪካ፣ ብዙሓት ዓድታት ኣብ ኣፍሪካ ሰከንድ ሃንድ ሒዝካ ትኣቱ ይትኽእል ኢኻ። ናይ ሕክምና። ናይ ሕክምና ሰከንድ ሃንድ ሒዝካ ትኣቱ ይትኽእል ኢኻ። ሶ ኩሉ ነገራት፣ ሓድሽ ነገራት ንብረት፣ ከምዚ ናይ ቁስሊ መሕወዪ፣ መርፍእ፣ እዚ ኩሉ እዚኣት ሓድሽ ፓክት ዝኾነ፣ ስተሪላይዝ ዝኾነ፣ ንሱ ሂቦምና ብዙሕ፣ እስከ ኩሉ ይወሰድናየን ከማን፣ መሊኡ ኣሎ ገዛና ክልቴና። ከምኡ ሂቦምና ኢልና፣ ኦኬ፣ ሒዝናዮ ንኸይድ። ነዚ እቲ ኣቕሓ ዓዲግናዮ ነበርና ንሕና። ቁሩብተይ ገንዘብ ኣብ ኢድና ሒዝና፣ ኦኬ፣ ንኸይድ ኢልና። ተወከልና ኣላህ ማለት፣ ኣይፈለጥናን እንታይ ኢና ክንገብር። ከም ኣበባ ዝበለት፣ ሰባት ነይሮም እዚኦም ኣርሄት ኦርጋናይዜሽን፣ ንሳቶም ምሳና ብዙሕ ተሰማሚዖም። ነይሩ ሓደ ምስ ቀይሕ መስቀል ዝሰርሕ፣ ምስ UN ዝሰርሕ፣ እዚኣቶም ኩሎም ኢንፎርሜሽን ሂቦምና። እንታይ ክንገብር፣ ከመይ ጌርና ንሱዳን ክንከይድ፣ እንታይ ፍቀደና ሒዝና ክንኣቱ። እንድሕር ነገር ተረኺቡ፣ ሒዝና ፈውሲ እንድሕር ዘይክንኣቱ ዘይፍቀደና ኮይኑ፣ መን ክሕግዘና እዩ? ኩሉ እዚኢታት ተቐሪቡ፣ ብዙሓት ሰባት ተሓጋጊዞምና። እቲአን ገንዘብ ሒዝናዮ ከድና፣ ኣብ ከርቱም ጌርና ናብ ከሰላ ከድና። ኣብ ከሰላ ሓደ ሰብኣይ ኣብ ናይ ኣርሄት ኦርጋናይዜሽን ሓላፊ ብኡ ዘሎ፣ ንሱ ንናይ ቀይሕ መስቀል ናይ ሱዳን፣ ናይ UN ንኩላቶም ኣራኺቡና፣ ምስኣቶም ኣዛሪቡና። ሰለስተ ክሊኒክ ወሲዱና። እቲ ሓንቲ ኣብ ከሰላ ትቆም ናይ ከሰላ ክሊኒክ ናይ ድኻታት እያ። ንሳቶም ነዚኦም ድኻታት ብጥርሑ ሕክምና ህቦም፣ ፈውሲ ከዓ ብውሑድ የኽፍልዎም ማለት እዩ። ናብኣቶም ከድና ርኢናዮም። ዳሕራይ ናብ ወዲ ሸሪፈ ሬፊጂ ካምፕ ከድና። ናቶም ክሊኒክ ሄልት ሰንተር ኣብኡ ከድና። ኣብኡ ኻኒ ከመይ ናቶም እንታይ ይገብሩ፣ እንታይ ዓይነት ሩቲን ኣለዎም፣ እንታይ እዮም ዝገብሩ፣ ኣብ ከመይ ገይሮም ይሕግዝዎም፣ እንታይ ዓይነት ሕማም እዩ ዘጥቅዖም፣ እንታይ ዓይነት ፕሮብሌም ኣሎ፣ እንታይ ከዓ የድልዮም ሓገዝ። ሳልሰይቲ ዝኸድናዮ ኻኒ ሓንቲ ኡም ጉርጉር ሄልት ክሊኒክ ትበሃል ናይ ሬፊጂ ካምፕ። እሳቶም ድማኒ ቢዮንድ ወርድስ ማለት ዝወሓደ ዘለዎም ከዓ ካብ ኩሎም። ካብቶም ዝኸድናዮም ዝወሓደ ዝደኸሙ ካብኣቶም። ናብኣቶም ከድና ከዓ ርኢናዮ እንታይ የድልዮም፣ እንታይ ኣለዎም፣ እንታይ ረኺብና። ኣብቲ መንሱር ክሊኒክ ኣብ ከሰላ ነበረ። ንሳቶም ደለዎም እዮም፣ ነብሶም ዝኸኣሉ እዮም፣ ንፉዓት። ንሳቶም ከማን ኢሎምና፣ ካብ ንዓና ትሕግዙ እዚኦም ኣብ ኡም ጉርጉር ዘለዉ ሓግዙ፣ ንሳቶም እዮም ከፊእዎም ዘለዉ። ዳሕራይ ኣብ ናይ ወዲ ሸሪፈ ምስ ረኣና ከዓ ስቲል ገንዘብ የብሎምን፣ ግን ፅቡቕ ሩቲን ኣለዎም። በቲ ዘለዎም ሲ ኣለዎም ነርስ እንታይ ዝበሃል ገዛ ገዛ ከይዳ ትሕግዞም እዚኦም ሕሙማት፣ ነዚአን ጥኑሳት ቫክሲኔሽን ድህባ፣ ንቆልዑት ቫክሲኔሽን ድህባ። ጉድ ሩቲን ኣለዎም። ሶ ኣነ ባዕለይ ፐርሰናሊ እንታይ ዝበሃል ኢምፕረስድ ኮይነ ማለት በዘይብሎም ሲ ኣብ ከምዚ ንፉዓት ምዃኖም። እሳቶም ከማን ኢሎምና ኡምጉርጉር እዮም እቶም ዝኸፍኡ ዘለዉ። ኦኬ፣ ኣብ ኡምጉርጉር ንኸይድ ኣለና፣ ርኢናዮ ንሕና ብዓይንና ከዓ። ወላ ሓንቲ ነገር ኣይነበሮምን። እቲ ዝኸፍአ ናቶም ሕማም ድማ ሕማም ኣይኮነን፣ ጥሜት እዩ። ሶ እቲ ቦታ ኩላቶም መብዛሕቶም ኣብ ኡም ጉርጉር ዘለዉ ሓረስቶት እዮም። ግን እቲ ቦታ ንቑፅ ስለ ዝኾነ ኣብቲ ማይ ዝወቅዕ ግዜ ጥራሕ እዮም ዝሓርሱ። ዝሓርሱ። ኣብዚኣ ጠጠው በለለይ። ኣብ ኡም ጉርጉር ኣብ ማሕረስ በፂሕና ኣለና። ኣበባ ብዛዕባ እዚኣ ምእንታን ዓረብ ስለ ትዛረብ ንስኺ ቋንቋ በቲ ናይ ዓረብ ዝሰምዑ ምእንታን ክሰምዕዎ እዚኣ ኣፅብብ ኣቢልኪ ኣንእስ ኣቢልኪ ንገርና ኢኺ። ክፅንሕኒ ክምለስ ኢና ሓባይብና፣ ተመሊስና ማይ ሰቲና ክንመፅእ።